ኣብ ሓንቲ ዙር ሓንቲ ሕቶ ሓቲቶሙ። እታ ሕቶ እንታይ እያ ትብል ነይራ? ክቡር ፕሬዝደንት ሃገር ኤርትራ፣ ኣብ ቻርተር ናይ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ዲሞክራስን ፍትሕን ማሕበራዊ ፍትሒ ዝብል ኣርእስቲ ሰፊሩ ኣሎ። እዚ ተተግቢሩ ዶ ትብል ኢሎም ሓቲቶም። እንታይ ኢሉ መሊሱሎም? ኣነ ኢልዎም፣ ካብ ኣስመራ ክብገስ ከለኹ ብመኪና ገልጠምጠም እናበለ እዩ ዝመጻና ነይሩ። ኣብ ናቕፋ ቀጻሊ ኣብቲ ዙርያታት ትምህርቲ ክሳብ ሻድሻይ ዙር ገለ ይካፈል ነይሩ። ዝኾነ ስራሓት ስለ ዝጸዓቐ እዩ፣ እቶም ኣብ ቤት ትምህርቲ ካድር ዝሰርሑ ብጾት ሸለል ኢሎም ክኾኑ ይኽእሉ እምበር፣ እሱ ቅሩብ እዩ ወላ ዝኾነት ናቱ ትምህርቲ ክህብ። ተተግቢሩ። ስለዚ ድሕሪ ናጽነት ብኤርትራውያን ዝፈረየት ባቡር ምድሪ ሓወልቲ መዘከርታ ኮይና ኣብ ባጤራና እውን ተሰኒዳ ትርከብ ኣላ። ጽቡቕ። ኣዝዩ ደስ ዘብል፣ ኣዝዩ ዕዉት ስራሕ እዩ። ድሕሪኡ ጉዕዞኹም ናበይ ኣቢሉ? ሕጂ እቲ መስርሕ ምስ ሰበረት ኣብ ቢዝነስን ምርኢትን ኣብ ኤክስፖ ምስ ወረደት፣ እታ ስርሓት ሰርቲፊከት ረኺባ። በታ ባቡር ሲ እቲ ትካልና ሰርቲፊከት ረኺቡ። ከተዕርፍሉ ኣብ ዝግባእ ዘዕርፉ ምውላድኩም ደኣ ይደቕስል እምበር፣ ንስኻትኩም ዘይምዕራፍኩም እውን ንዓና ዝፈጥረልና ስምዒት ኣለዎ ማለት እየ። ስለዚ ግን ዝቐሰነት ሃገር፣ ዝረግአ መሬት፣ ሓበን ዝኾነ ታሪኽ ትገድፉ ስለ ዘለኹም ኩሉ ግዜ ሕቡናት ኢና፣ ኩሩዓት ኢና። ብኹሉ ክቡራት ክንስኹም፣ ዓበይቲ ክንስኹም ውርድ ኢልኩም ናባና ብኽብረት እንትቕበሉና ኸዓ ናይ ብሓቂ መርኣያ እቲ ኣብ ውሽጥኹም ዘሎ ሓበን እዩ። ሕቡን ሰብ። ዓብዪ መድረኽ ሓደ መዓልቲ ኣጋጢሙ፣ ሮራ መንሳዕ እዩ፣ ደድሕሪ ናደው። ሕጂ ኣነ ኣናውስ ክገብር፣ ኣናውሰር ኮይነ መድረኽ ክኣቱ ነይሩኒ። ዳሕራይ ወዲ ወረምበራስ ጸዊዕኒ፣ ኣቺለ እዩ ዝብለኒ። ኣቺለ ንዓማ ሓንቲ ክስታይ ክነግረካ ኢልኒ። ሓንቲ ዕላል መስሓቂት ክነግረካ እሞ ክትነግሮ ንህዝቢ ኢልኒ። እንታይ ቦሮምቤ ኢለ፣ ወዲ ወረምበራስ ፍጹም። ዳሕራይ ሕራይ ኢለዮ ከይደ ምስ ከድና፣ ሓንቲ ዓዲ ሲ ህበይ ኣሸጊርዎም፣ እኽሎም ዕፉኖም ገሊኦም እናበልዐ። ሽዑ ሓደ ለባም ሰብ ተረኺቡ ኢልኒ፣ ከምዚ ከማይ ኢልኒ፣ ንዑ እዩ፣ ንነብሱ እዩ። እብሎ ኣለኹ። እብሎ ኣለኹ። ተረኺቡ ስታይ ኢሉ ሽዑ፣ እሞ ንሕና ሓንቲ ህበይ ንሓዝ። ምስ ሓዝናያ ነዛ ህበይ ንቕለጣ ቆርበታ። ከይቀተልና፣ ከይሞተት ከላ። ሽዑ ንስደተና ኣብተን ኣሕዋታ። ሽዑ እሳተን እንታይ መጺኣትና ክብላ፣ ክሃድማ እየን። ንሳ ክትከይድ ክትብል፣ ሽዑ ክጠፍኣልና እየን ኢልዎም። እቲ መኻሪ እዩ። እዚ ከምኡ ዝበለ እዚ ለባም ከምዚ ከማኻ ድዩ ወዲ ወረምበራስ ይብሎ። እወ፣ ከማይ ለባም ገለ ይብለኒ። እሞ ሕጂ እንታይ ክብሎ ነዚ ኦድየንስ ይብሎ። ከምዚ ከዓ ወብኡ ከዓ ተጨጭቑ እዩ፣ በራጊድ እዩ መሊኡ። ዳርጋ 10,000 ክኸውን እዩ እቲ ተዓዛባይ። እንታይ ክብሎ ነዚ ይብሎ። ከምኣ ትብሎ ሽዑ ክስሕቕ እዩ፣ ድዋሕ ክብል እዩ ሰብ ኢሉኒ። ሕራይ ኢለ በይነይ ኮፍ ኢለ ሕስብ ምስ ኣበልኩ፣ ዋእ፣ ቆርበታ ቀሊጥዋስ ህይወት ክትህሉ ይትኽእል እያ እዚኣ ከመይ ገይራ ትህሉ? ኣነ ቁሩብ ዶ ሞዲፋይ ክገብራ ኢለ ሓሲበ። ሽዑ ከይደ መድረኽ ኣትየ። እታ ዓዲ፣ ሓንቲ ዓዲ ከምዚ ህበይ ደውሻቶም ከምዚ ገይራስ ሓደ ለባም ሰብ ከኣ ከም ሓደ ዝፈልጦ ሰብ ኣሎ ኣነ፣ ሓደ ለባም ከኣ ኣማኺርዎም። እንታይ ኢልዎም? ሓንቲ እሞ ንሓዝ፣ ሽዑ ጻዕዳ ነጸላ ኣምጺና ንሸፍና። ባዕልኻ ኢኻ ሞዲፋይ ኣነ ኣብታ መድረኽ እየ ዝገብራ ዘለኹ። ሕጂ ንሸፍና። ሽዑ ጻዕዳ ነገር መጺኣትና ኢሎም፣ እሳ ናብ ኣሕዋታ ክትከይድ እያ። ንሶም፣ እቲኦም ከኣኒ በዚኣ ክሃድሙ እዮም ይብል። ዋላ ሓደ ሰብ ግይጽ ዝበለ የለን። ግይጽ፣ እዛ ግይጽሲ ሓደ ሰብ ግይጽ ኣይበለን። ኣነ ተስሕቕ ኣይኮነትን፣ ኣነ ንዑ ተረኣኹ ዝኡተኒስ ዋላ ሓንቲ ከምዚኣ ኢሉ። ሽዑ መጽየ። መጽየ በድሕሪ መድረኽ መጽየ። ኣቺለ ንዓሞ እብለኒ፣ ንሕና ጠጠቢሕና ንበኩም፣ ንስኹም ክዳን ትኸድንዎን ከመይ ገይሮም ክስሕቑ? ወዲ ወረምበራስ ይጽበየኒ ዘሎ፣ እሱ እንዲ ነጊሩኒ። ሽዑ ጥዋሕ ኮይኑ። በቃ፣ ሽዑ ጥዋሕ ኮይኑ። ንሕና ቀቀሊጥና ሒዝና ንህበኩም። በዓል ኣቺላ ኸኣ፣ ዲኤለ ጀለብያን ገለን ከዲንኩሞም ከመይ ገይሮም ክስሕቑ? ተሰውኣ ሓወይሲ፣ ዘሴም መልክዕ፣ ዘሴም ጉብዝና ምስ ረኣኹስ፣ ዋእ፣ እዚ ሓወይ እዚ ተሰዊኡ እዩ፣ ማቴዎስ ሓወይ። እንታይ ደኣ እዩ ንማቴዎስ ዝመስል? እሱ ድዩ መጺኡ? ይብል። ሕጂ፣ ዓይነት እዮም ከቶም ኣሕዋተይ ደኣ? መን መን እዮም እዚኦም? ኢለ ምስ ሓተትኩ፣ እሱ ይነብዕ። ዋላ ኣሕዋትና እዮም ደይፈልጡና ኢሉ ይነብዕ። ሕጂ፣ ኣዝዩ ዝስምዓካ እቲ ህይወት ናይቲ ገዛ፣ ብዓብዩ ኣደይ እንታይ ገዲፈያ፣ እንታይ መሲላ ጸኒሓትኒ። መቸስ ናይ ኣዴታትና ጽንዓት ንሕና እውን ክንደአን ኣይንጸንዕን። ቀሊል ኣይኮነን። ካብ ባሕሪ ከብድኻ 10 ትንፋስ ኣውጺኻ፣ ሓሙሽተ ዝኣኽሉ ሰዊእኻ፣ ተረፍካ እውን ጋና ኣብታ ሃገር ትጓየ ዘለኻ ጸዋሪ እዩ ዝጸውሮ። ብዝኾነ ንኹሉ ናትካ ዝስምዓካ ስምዒታት ዓቂብካ ንወላዲትካ ምርግጋእ ዝብል ሓሳብ ስለ ዝሓዝኩ፣ ተረፉ ኣሕዋትኪ ኸ፣ በዓል የማነ ኸ፣ በዓል ማቴዎስ ከ፣ ኤልሳ ኸ ትብለኒ። ኤልሳ እንዳ ሕርሻ ኣላ፣ ናቕፋ ስለ ዘላ ትመጽእ ኣላ። ማቴዎስ ከባቢ ዓሰብ ከይዶም ስለ ዘሎ እቶም ኣሃዱኡ ካብ ዓሰብ፣ እወ፣ እንታይ ትፈልጦ ጋና ኣይተነገረን ዘሎ ናይ ስውኣት። ዓሰብ ስለ ዘሎ ክልቲኦም ስጋብ ዝመጹ ኸዓ ሓንሳእ ክንጽበ ኢና ከም ሰብና ገለ ኢለያ። ንነብስኻ ኣሚንካ ንሰብ ምእማን እዩ። ካልእ ካብቲ ናይ ፊልምን ሞያዊ ኣበርክቶኻን ውፅእ ዝበለ ዘዕለለኒ ኣሎ። ሓደ ሽጉርቲ ከም ዘይትፈቱ፣ እንታይ እዩ? እስከ ብዛዕባ ዘዕልለና። ሽጉርትስ ቀጻሊ ንምገበሉ ምግብና ምሳና ዘሎ እዩ። ምስኡ እስኪ ካባኻ ንሰምዖ። እወ። እወ፣ ንዓይ ዓባይ ነገር ነይራ። ሰብ ማለት ሽጉርቲ ዘይብሉ መግቢ ክትበልዕ የለን ኣባና። ንሕና ሲ ኩላ ሽሮና ባዕላ ሽጉርቲ ኣለዋ ውሽጣ፣ በርበረና ሽጉርቲ ኩሉ ኣለዋ መግብና። ውሽጣ። ወላ ውሽጡ፣ እቲ ንብሎስ ኣብ ውሽጡ ኣለዎ። እወ። ሕጂ ምስ ተሸገረት እያ መስለኒ። መን? ኣዴኻ? ኣደይ። ብቆልዓይ ከለኹ ብኣለርጂ ምስ ተሸገረት እናፈለየት እናፈለየት ረኺባታ እታ ጸገም። ኣለርጂ። ኣለርጂ ምዃና። ሕጂ ጎሮሮ ገለ መለ ኩሉ እዩ ዝዕጾ። ብኣይ ዋላ ሓንቲ ከተንፍስ ኣይክእልን። ዓይኒ ብሓንሳእ ንድር ገለ ይኸውን ገለ መለ። ሕጂ ብኡ ምኽንያት ከምዚ ኪድ ኢለ እንዳ ሰብ ሃንደፍ ኢለ ክኣቱ ክበልዕ ገለ መለ ኣይክእልን። ዋላ ኣብ ዕድመ ቅጫ ገለ ዋላ ቅድሚ እዚ ሕማም ቅጫ ገለ መለ ሒዘ ዝኸዳ ጽቢቖም ዝፈልጡኒ ብቐረባ ተዘይኮይኑ ተዘይተሓጺባ ዋላ ተኻራ እውን ክሳይ ትገብረለይ። ኣለርጂ ትገብር። እዚ ምትንፋስ የስእን ዝጎረረይ። እወ። እዚ ገለ ይኸውን። ከምኡ ስለ ዝኾነ ብኡ ሕጂ ሽጉርቲ ዕድመይ ሙሉእ ሲ እኹል ሰብ ኮይነ ሕጂ ሰብ ኮይነ ማለት ዕድመይ ሙሉእ ሓንቲ መዓልቲ ጥዒመ ኣይፈልጥን እየ። ብኡ ተሰርሐ ምግቢ እውን ከምኡ? ኣይብላዕን። ኣብ ሕክምና ገለ ኸ እንታይ ይብሉ? ምግዳፋ ጥራይ ይብሉ። ምግዳፋ ጥራይ። በቃ እዚ ናቹራል ጸገም እዩ። እታ ኣለርጂ ሕጂ ተምጻእካ። መግቢ እንታይ ደኣ ትምገብ? ሕጂ ዋላ ሓንቲ ሽጉርቲ ዘይብሉ ኩሉ ነገር ዝሰርሕ። ኩሉ ነገር ኮሚደረ ገለ መለ ጥራይ። ኮሚደረ። ጉዕ በርበረ ኸ? እዋ፣ ካልእ ኩሉ ዋላ ካልእ እታ ሽጉርቲ እያ። ካልእ እምኒ እየ ዝበልዕ ጸገም የብሉ። ሽጉርቲ ኣላታ ድያ እንዳበልካ ክትምገብ? እወ፣ እወ። ኣይምገብን፣ ኢደይ እውን ኣይሕጸብን እየ። ኣብ ዝኾነ ካልእ ገዛ ከይደ እወ። ጸጊበ ክብል ጥራይ እዩ ዘለኒ። ምኽንያቱ ብደይ ሽጉርቲ ዝስራሕ ነገር የብልናን ንሕና። ንገሊኦም ሳይትነግሮምን ትኸውን? እወ። ኣብዚ ውራያት ደኣ እንታይ ትገብር? ኣይምገብን እየ። በቃ ቅጫ ኣብ ጁባይ ሒዘ ኸይድ፣ የዕሊለ፣ ገለ መለ፣ ጸበል ጥዒመ፣ ካልእ ዝስውኦም ገሊኦም ጠዓዒመ ወጽእ ኸይድ። ወይ ጣይታ ንእሽተይ ሃቡኒ ብሎም ኣብ ኢደይ ጣይታ እጽፍ ኣቢለ ገለ በሊዐ ኸይድ። ኣይ ክስታይ ኣይኮንኩን። ዋይ። ኣብ ዝኾነ ቦታ ኸይድካ ክትበልዓ ኣይትኽእልን ኢኻ። መሰረታዊ ነገር እዩ፣ ግን እንታይ እሞ ዋላ ሓንቲ ክግበር ኣይከኣልን እዩ። ብዙሓት ሰባት ግን ሕዞ ኣብሉኻ ኾኑ እምበር ክንደይ ፀገም ኣሕሊፍካ ኣለኻ ከም ተሰከፍካ ዝመስሎ። ሓደ እዋን ሓደ ኣመሓዳሪ ናይ ሓንቲ ከተማ ድራር ዓዲምና። ዳሕራይ ነጊሮሞ ኩሎም ሽጉርቲ ዝበሃል ስለ ዘይብልዕ ሽጉርቲ ዘይብሉ ግበረሉ ኢሎሞ ሕራይ ኢሎም። ከይዱ ነጊርዎ ነቲ ኣብ ዋና ሽጉርቲ ዝበሃል ኣይበልዕን እዩ ሕራይ ኢላ ጌራ ፅቡቅ ድራር ጌራትሎም ንኩሎም ንዓይ ከዓ ጌራትለይ። መፅያ ሽዑ ኣብዚኣ ጣውላ ቀሚጣታ። ሽዑ ኣብ ጥቃይ ነይሮም ኣቶም ሸባት ሽጉርቲ ኣለዋ እዚኣ ኢለ እዮም። እቶም ጀምዓ ናተይ ኩሎም ነይሮም። መሓመድ ዕስማን ከዓ ነይሩ ኣብ ጥቃይ። መሓመድ ሽጉርቲ ኣለዋ ንዑ ልእልሉ ሽጉርቲ ኣለዋ ኢልኩም ድዩ? እዋ ግድን ኣለዋ። ኖ ኖ ንዒ ኢልዋ እታ ሰበይቲ ገለ መፅያ ሽጉርቲ ዝበሃል ኣይገበርኩሉን ዋላ ሓንቲ ኣይገበርኩሉን። እንታይ ደኣ ሽጉርቲ ኣነ ክምቅረሉ ኢለ ቁሩብ ሽጉርቲ ፃዕዳ ጥራይ እየ ገይረላ ዘለኹ ገለ። መለስ ያበለ ሽጉርቲ ዝበሃል ዘይብላ ጌርካ ካልእ ወላ ፃዕዳ ድዩ? እዋ ክልቲኡ ናይ ክልቲኡ ሓደ ስምዒት እዩ ዘለዎ። ሕጂ መለስ ያበለ ካልእ ሽጉርቲ ዘይብላ ግበርላ ኢሎማ ከይዳ ከይዳ ከዓ ሰሪሓታ ሰሪሓ ሰሪሓ ኣምፅያታ ሽጉርቲ ኣለዋ እዚኣ ከዓ ኢሎም። ኣቶም ሰባት ግደፍ በጃኹም ዶ ሱቕ ቅጫይ ክበልዕ እየ ገለ ኢሎም። እቲ ሰብኣይ ከዓ እቲ ኣመሓዳሪ ከዓ ኖ ግድን ክትበልዕ ኣለካ ገለ መለ ኣምፅኦማ ሽጉርቲ ኣለዋ ከዓ እዚኣ ኢሎም። ኣልዕልዎ መሓመድ ከዓ ሽጉርቲ ኣለዋ ገለ መለ ኣልዕልዎ። ኣብ ፈፂመ ሽጉርቲ ዝበሃል ኣይገበርኩላን። ካብዚ ፀብሒ ናታቶም ግን ካብቲ ላዕላዩ ክምቅረልካ ኢለ ኢለ ኣቢለ ካብቲ መማዩ። በቲ ኮይኑ በቲ ኮይኑ ሲ እስኻ ኢኻ እታ ፀገምካ ትፈልጣ ዘለኻ። ኣብ ደገ ወፂአ ሰብ መታን ክቆስኑ ክልተ እንቃቑሖ ብስላት ድየን ገለ ገዚአ ኣብዚ ዞባታት ስለ ዝኾነ ንዐን ከምዚ ገይረ ባኒ ገይረ በሊዐ ቀሲኖም ማለት በሊዐ ኢሎም ቀሲኖም ሰባት። ሕጂ ሰብሲ መቆረሉ ገለ መለ ኢሉ እዩ ዝሓስብ። እወ እቲ ትብሎ ዘለኻ ዝጸናሕኩ ፊልምሲ ግሩም ማዕረይ። ሕጂ እሞ ኩሉ ቆይቁን ዕግርግርን ገዲፍና ደፋእ ኢልና ንዕልል። እቶም ጠለይንሲ ኣቤት ነዚ ፍቕሪ ክኽእልሉ፣ እውይ እውይ ስጋዕ ዋዝጊ ክኽእልሉ። ኣቅብጥር ኣሓንቅቕ ትፍቱ ክኽእልዎ ጉዳም። ሓቅኺ ሓቅኺ እንዲኺ ዘለኺ ሰንቢተይ ኣብ ፍትሒ ከዓ ከምኡ። ተፈትሒ ፍትሒ ሲያዕበላ ንሱ እምበር ነዚ ዘየድሊ ባህል ክያዕ በልዮ። ኣነ ስራሕ። ካልእ እውን እዛ ሳንዲያጎ ዝዋስኣ ቆናኒ ኮይኑ። እወ፣ እወ፣ እወ። ዓቢ መስርሕ ሒዞም ዝዋስእዋ ንሳ ኮሜድያ እሳ። ጸጋ ኮሜድየን ንሳ። ምህዞ ድያ እሳ? ናትካ ምህዞ እያ? እወ፣ ናተይ፣ ናተይ፣ ናተይ እዩ። እወ፣ እስኪ ቁሩብ እስከ ዘኻኽረና። እወ። እወ። ንሕና ከም ስራሕሲ ሕጂ ካን ነዛ ንጭሕምኹም ቢሆን ግዜ ስኢንኩም። ወዲ ፈልፋሊት ከ? እሞ ኣነ ዘበለ ኣብ ኣነሲ ንስኺ ጻህይቱ ክትድንግጽለይ ኢለ እየ ጭሕመያ ዘጊፈ። እንታይ ዳ ጨርስያ እባ ከምታ ዝፈለምክያ። ትዋ። መዓረ ለምለም ደኣ ከምዚ እናክገጥማ እንድያ ጓል ትረኽቦ ትብል። ሓደ እዩ ኣብ ቀጻሊ ዝኣትዋ እንዳ ሻሂ ፉል እዩ ዝበልዕ። እቲ ናይቲ ገዛ ፉል ጽቡቕ እዩ። ከምዚ እንዳ ዑስማን እንዳ ዝማም ዘሎ ዝዓይነቱ። ሕጂ ኣጋጣሚ ጌሹ ጠፊኡ ቀንዩ ምስ ተመልሰ ድሕሪ ገለ መዓልታት ሰብኣይ እቲ ፉል ዝሰርሕ ከምዚ ዕትሮ ዝመስላ እንዳኮሰኸሎ ይዘረባ፣ ከመይ ደሓን ዶ ጠፊእኻና ከኣ ገለ፣ እወ ስቕ ኢልና መገሻ ስራሕ ገለ፣ እወ ሕጂ እንዳዓለሎ ከሎ እቲ ወዲ ሃመማ ካብ ላዕሊ ትኽ ኢሉ ኣትዩ በታ ኣፋ። ሰብኣይ ከኣ የስተውዓልን ስቕ ኢሉ እዩ ክስዎ በቃ እቶም ጀምዓ ከኣ መጹ ነይሮም እንድዮም ሓቲተልካ እንድየ ገለ እንዳበሉ ከኣ ካልኣይቲ ከኣ ኣትያ። እቲ በቃ እንታይ እሞ ክብል ፉል እዩ ከኣ በሊዑ ክወጽእ ሰብኣይ ተረድኦን ተዓቢሉ ቃሚሙ እሞ እንታይ ደኣ ብዘይቲ ድዩ ዋላ ብስምስም ከመይ ኢና ክንገብራ ሎሚ? ምሸት መጺኡስ ሓደ ግዜ ደይርስዓ ጠሚና ኔርና። ብዙሕ ስራሕ እዩ ኔርና፣ ብርቱዕ ስራሕ፣ ማካይን ኣብ ወራራ ስለ ዝነበራ ሽዕኡ ወታደራዊ መካይን ነይረናና፣ ታንክታት ነይረናና፣ ሲቪል ኤንትሪ መካይንና እውን ንሱዳን ከይደን ስንቂ ስለ ዘምጽኣ ዳም ዳም እዩ ነይሩ ስራሕ። ብርቱዕ ስራሕ ነይሩ። ደኺምና ደሓር ምስ ደኸምና ኣብቲ ኣጋ ናይ ሰዓት 3 ናይ ለይቲ ናብ ቦጣት እቲ ዝጀመርናዮ ክንቅጽሎ ስራሕ ተተሓሒዝናዮስ ወቴድሮስ መጽኡ፣ "ኣታ ደኺምኩም ዲኹም? ኣታ ኣነስ ከምዚኣ ኮይና መኪናይ ተበላሽያ" ገለ ብለና። እሞ ደሓን ክነዕረየልካ እንዲና በዚኣ ግበራ። እንታይ ደኣ ገለ ሒዝካልና ይመጻኻ እንዲኻ ኣብቲ ሕክምና ገለ ንብሎ። ዋ፣ ኣበለዋ እዘን ቆልዑ መጸውዕወን። ኣብዚኣ ኣለዋ፣ ሳርዲን ኣለዋ፣ ሽኮር ኣለዋ፣ ቀጠፍ ኣለዋ። ሽኮርን ቀጠፍን ዝበካ ሽዕኡ ኣዝዩ ታሽሚ እዩ። ዓብዪ ህያብ እዩ። እንታይ ሽኮር ብዙሕ ኣይኮነን ነይሩ፣ ብዓቐን እዩ ዝወሃበካ። ምስቲ ዝነበርናዮ ሽዑ ኣንሳሒብና ምኻድና እውን ጋና ዘየጠጥሕ ህይወት እዩ። ድሕሪ ጓል ባህረ ቅድሚኡ ጓል ባህረ ክትከይድ ኢላ ንመልሳ። እዚኣ ጓል ባጽዕ ስለ ዝኾነ ኣነ ከይድ እየ ትብላ። ሕጂ ኣነ መልሳ ንጓል ባህረ። ተጠውያ ሽዑ ምስ ኣርኪባታ ማለት እዩ። ሕጂ ሓዚላታ ንዕጃሎ ንኸዳ ማዕበል መጺኡ እቲኣ ትብተኽ፣ እቲኣ ማይ ትመልእ፣ እቲኣ ትጠፍእ። ሕጂ እታ ዝበርትዐት ኦርጋኒስት ሰዓል ግርማይ ንሶም ኮይኑ ኣብዚ ዝማም ዝዋሳእ ዘሎ ማለት እዩ። ግርማይ ክብረኣብ። ግርማይ ክብረኣብ፣ ጀባ ከዓ ዝበሃል ነይሩ። ሰለስተ ኦርጋኒስት እዮም ነይሮም። ሕጂ እሳ ኣብ ዓበት ከዓ ጽበይዋ ኣለዉ። ስለ ዘርኣና ከዓ ኣብ ዓበት ከዓ ጽበይዋ ኣለዉ። ንዓ ማለት እዩ። ሕጂ ተረኻ እታ ጓል ኣንስተይቲ ከይዳ እታ ጃሎን ተርፍ ጓል ባህረ ትበልካ ቁጭዕ ረኽባ ጸጋይ ማለት እዩ። እቲኣ ከይዳ እያ። እታ ኩናማ ሽዑ የምጽኣ ማለት እዩ። ዓብደ ቱተ እናሰሓበት እያ። ምስ ከደት ተፊሕኻ ተፊሕኻ የላን ማለት እዩ። ኩዒትካ ምቕባር ኮይኑ። ድሕሪኡ ጓል ባህረ ትስኣን። ጓል ባህረ ከዓ ጸጋይ ከዓ ኣብ ኔው ይራኸቡ ይረኽባ። ምስ ረኸባ ሕጂ ምስ ረኸባ ከምዚኣ ገይራ ጥምጥም። ሕጂ ምስ ጠምጠምካ ባሕርኻ ኣይንፈልጦን ኢና፣ ክትሕዝ የብልካን ንሰብ እዮም ዝብሉ፣ ሒዝካ ስለ ዝኸይድ። ክትሕዞ የብልካን ደፊእካ ከተውፅኦ እዮም ዝብሉ። ኣጋጣሚ ይራኸቡ። ሒዛቶ በቃ ብሓንሳእ ኣይንሞት ኢልዋ። መፂኡ ብዓመል በቲኽዎ። ንሳ ከይዳ፣ ንሱ ከዓ ማይ እንዳሰተየ መፂኡ ማለት እዩ። እዚ በዚኣ ገይራ ኣፅዋ። ኣነ ሕጂ ስምዒታት ዝነበረኒ ዕጥቀይ ነይርኒ፣ ምስ ዕጥቀይ እየ ዘለኹ። ድም ተኩሰ፣ ድሕሪኡ ከዓ ነቲ ዕጥቂ ከዓ ነቲ ብረተይ ኣብኡ ደርብየ። ምክንያቱ ከምኡ ዘጓንፈካ ኢልካ ክትሕምብስ ኢልካ ዘጓንፈካ ኢልካ ኣይትሓስብ ኢኻ። ግን ባሕሪ ናይ ገዛእ ርእሱ ጥበብ ኣለዎ ማለት እዩ፣ ወይ ከዓ ስታይ ኣለዎ፣ ኣካይዳ ኣለዎ ማለት እዩ። ብኣ ከይዳ ብኣፍዓበት ተመሊስና፣ ወዲ ሲፍ ምስ መጻና፣ ኣበላ ሓፍተይ ይብለና ሽዑ። ሕጂ እቲ ሰብ ቁሩብ ናይቲ ፍሽኽታ ኣይረኣየን። እቲ ዝነበርናዮ ምርኢት ዝነበረን፣ እቲ ምስ መጻናዮ ዘሎ ኣብ ገጽና ዘሎ መልክዕን ተቐያይርዎ። ካብ ራስ ከሳር ክሳብ ራስ ቱሌራ፣ ናይ ታሪኽ ቦታታት ክሳብ ትሕቦራ፣ እስከ ዘርዝሮ ዛንትኡ ንገራ። ዛንትኦም ኣበኒ፣ ዛንታቶም ሃዋርያት፣ ዛንታቶም ጀጋኑ፣ ዛንታቶም ውፉያት፣ ኣርድእቲ ናጽነት ወፈሩ ብጊሓት። ካብ ራስ ከሳር ክሳብ ራስ ቱሌራ፣ ናይ ታሪኽ ቦታታት ክሳብ ትሕቦራ፣ እስከ ዘርዝሮ ዛንትኡ ንገራ። ዛንትኦም ሃበኒ፣ ዛንታቶም ሃዋርያት፣ ዛንታቶም ጀጋኑ፣ ዛንታቶም ውፉያት፣ ኣርድእቲ ናጽነት ዝወፈሩ ብጊሓት። ጸሓይ ብዕሩቡ፣ መሬት ብጸልማቱ፣ ኣብ ደልሓበት ኮይኖም ባና ዘቋመቱ፣ ናጽነት ናፊቖም መዋእል ዝኸርተቱ፣ መን ኮን እዩ ዝፈልጥ፣ መን ኮን እዩ ዘዘንቱ? ጸሓይ ብዕሩቡ፣ መሬት ብጸልማቱ፣ ኣብ ደልሓበት ኮይኖም ባና ዘቋመቱ፣ ናጽነት ናፊቖም መዋእል ዝኸርተቱ፣ መን ኮን እዩ ዝፈልጥ፣ መን ኮን እዩ ዘዘንቱ? ትርኽዮ ደንከል ዛንታ ስዱሕ ኢላ፣ ጽወዮ ዋዚ ታሪኽ ጎልጎል ዓላ፣ ተዋዲቖምሉ ሰፊሕ ጎልጎል ባርካ፣ ወርቕለይ ጽዋ ኣንታ ዝነበርካ።